ሰላም፣ ከመይ ኣለኹም? ከመይ ቀኒኹም? ክቡራት ተኸታተልተይ፣ ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ኣብዚ ሶሻል ሚድያ ብጣዕሚ መዘራረብትን መግረምትን ዘለዉ ነገራት ሒዘልኩም መፂአ ኣለኹ። ቅንጭብ ቅንጭብ ኣቢለ እቶም ዋና ሓሳብ ናባኹም ከብፅሕ እየ። ሕዚ ናብቲ ምድላውና ከሕልፈኩም፣ ሰናይ ምክትታል። ንሕና ሰላም ኢና ንደሊ፣ ጦርነት ኣይንደሊ። ሓድነትካ ኣጠናኺርካ፣ ዓቕምኻ እንተሃኒፅካ፣ ኲናት ይተርፍ። TDF ናይ ፅንዓትና ምልክት፣ ናይ ጅግንነትና ምልክት፣ ናይ ሰዓራይነትና ምልክት፣ ናይ ዋና ሓይልናን ጉልበትናን ሓድነትናን ምልክት TDF እዩ። እዚ ንክብትን፣ እዚ ንኸናሹ፣ እዚ ንኸመራስሕ መልሓሱን ኣፉን ዝዝልዝል ዝኾነ ሰብ ብህልውና ህዝቢ ትግራይ ዝቕልድ እዩ። ደጀን ፀላእትና ግን ደጀን ትግራይ ክኸውን እዩ። ምኽሪ ፀላእትና ግን ንተጋሩ ዘንብር ለውጢ ዘምፅእ ኣይኮነን። እዚ መድረኽ እዚ ናይ ምርድዳእ እዩ። ቂም ሒዝካ፣ ቅሬታ ሒዝካ ናይ ምጥቕቓዕ ኣይኮነን። ፈተና ህዝቢ ትግራይ ክፍታሕ እዩ። ፈተና ህዝቢ ትግራይ ክፍታሕ ኣይኮነን ዝገጥም። ነቲ ባዕሉ ነቲ ስሕተት ዝበለ መጀመርያ ዝገጥም። ጌጋ እንተልዩ እውን ንእሽተይ ጌጋ ኣሎ ኢልካስ ከቢድ ጌጋ እዩ። ካብ ክሕደት ንላዕሊ ጌጋ የለን። ብፍላይ ኣብ ላዕለዎት ኣመራርሓ ንህዝቢ ትግራይ ዘድሚ ስራሕ ሰሪሖም ዝኸዱ ኣለዉ እዮም። ዝኸበርካ ብጻይ ፍስሃ ሓይልታት ሰላምን ጸጥታን ትግራይ ሓላፊ፣ ዝኸበርኩም ላዕለዎት መራሕቲ ሰራዊትና ኣብዚ ዘለኹም፣ ዝኸበርኩም ዕዱማት ኣጋይሽ፣ ዝኸበርኩም ብዝተፈላለየ መንገዲ ናብ ሓራ መሬት ጸላኢ ከይድኩም ዝነበርኩም፣ ግን ደሞ ጸላኢ ጸላኢ ምዃኑ ፈሊጥኩም ናብ ሓራ መሬት ህዝብናን ናብ ትግራይናን ዝመጻኹም ደቅና፣ እንኳዕ ነዚ መድረኽ እዚ ኣርኣየና ክብል ይደሊ። እዚ ናይ ሎማዓንቲ መድረኽ ኣብ ዝሓለፈ ኣብ ትግራይ ብውሽጣዊ ፖለቲካዊ ሽግራትና ምኽንያት ብናይ ጸላእትና ሴራን ተንኮልን ምኽንያት ተፈጢሩ ዝነበረ ምድንግጋርን ተፈጢሩ ዝነበረ ዘይምርድዳእን መበገሲ ገይሮም ዝተፈላለዩ ናይ ፖለቲካ ሸቃጦን ነጋዶን መንእሰይና ኣደናጊሮም፣ ሰራዊትና ኣደናጊሮም፣ መጻወቲን መምልኢ ፖለቲካዊ ሸቐጦምን። እዚ ሓይሊ እዚ ደኣ ክንውዕ እንተደሊና፣ ቀልቀል ምላዛ ትግምት። እዚ ሓይሊ እዚ ደኣ ክንውዕ እንተደሊና፣ ኣራጉራ ቀልቀል ምጽኡ ነይሩ። እዚ ሓይሊ እዚ ደኣ ክንውዕ እንተደሊና፣ ዳጅራት ምጽኡ ነይሩ። እዚ ሓይሊ ደኣ ክንውዕ እንተደሊና፣ ከብታ ኣብቲ ደንበር ናይ ራያ ዓፋር እዩ ዘሎ። እዚ ሰብ እዚ ብዝተፈላለየ መንገዲ ከይዱ ኣብ ዘይኮነ ቦታ ኣትዩ ክንሞት፣ ኣብ ናይ ጸላእትና ሴራ ክንኣቱ የብልናን። ጸላእትና ከዳሙና እታ ቁንጆ ዘላቶ መስዋእቲ ወዳ ተወሳኺ ተኣኪብና ንባዕልና ሓዘን ድንኳን ተገይሩ ብኽያትን ሓዘንን ደው ከፍ ክንብል እንድዮም ዝደልዩ። ርሑቕ ኣይንኸድን፣ ከም ናይ ንየ ጸላእትና፣ ከም ካብዚ ዝኸዱ ጅብኦምን ከብዶምን ይሕሰቡ እዮም። እቶም ሓሻኽር፣ እቶም ብገንዘብ ዝምወሉ፣ ንሶም እዮም። ክንነቅሕ ኣለና። ክንሓስብ ክንክእል ኣለና። ፈተና ህዝቢ ትግራይ ክፍታሕ እዩ ጽባሕ። ኣብቲ ፈተና ህዝቢ ትግራይ ሸተተት ነቲ ህዝቢ ጥራሕ ኣይኮነን ዝጎድእ፣ ነቲ ባዕሉ ነቲ ሸተት ዝበለ እዩ መጀመርያ ዝጎድእ። እሱ መጀመርያ ተጠቃዒ። ኣብ ጸላኢ ከይዱ ከንብድብድዎ ይኽእሉ እዮም፣ ከሰራስርዎ ይኽእሉ እዮም። ጽባሕ ከም ዝበልዕዎ ርግጸኛ እየ። ታሪኽ እሱ እዩ ዘምህረና። ኩሎም ኣብ ትሕቲ ጸላእትና ሓሽከር ዝኾኑ ተጋሩ መጨረሻ ብኦም እዮም ዝብልዑ በቶም ጸላእቲ። ከምኡ ኮኑ እዮም። እቶም ጀሚሮም ዘይውድኡ ኣብኡ ከይዶም ጎይታ ንቤት ህዝቢ ይብሉ። ስለዚ ህዝቢ ትግራይ ዘድልዮ ዕላማ ህዝቢ ትግራይ ተሓንጊጡ ዝውድእ ሰብ ይውዳእ። ስለዚ እዚኣ እያ እታ ዕላማ፣ ክንረዳዳእ ማለት። ክንረዳዳእ ማለት እንታይ ማለት እዩ? ከምዚ ስለ ዝበልና መልሓሱን ኣፉን ዝዝልዝል ዝኾነ ሰብ። ጀነራል ጆን መዲድ ብዛዕባ TDF ዝስዕብ ምላሽ ሂቡ ኣሎ። ንስማዓዮ። TDFና ወሓስ ህልውናና እዩ። TDF ናይ ሰላምና ወሓስ እዩ። ናይ ህልውናና፣ ናይ ክብርና፣ ናይ ታሪኽና፣ ናይ ቀጻሊ ዕድላትና ወሓስ እዩ TDF። ብTDFና ቀልዲ የለን ኣብ ትግራይ። ብTDF ክቅልዱ ዝደልዩ ዝተፈላለዩ ናይ ፖለቲካ ነጋዶ ኣለዉ፣ ንፈልጥ ኢና። እቲ ኸባር ተጋዳላይ፣ እቲ ወዲ እታ ጅግና ኣዶ፣ ወዲ እታ ጅግና ዋዕሮ፣ እቲ ክልተ ሰለስተ ግዜ ዝቆሰለ፣ እቶም ዘይሕለፉ ኩሎም መከራታት ዝሓለፈ፣ ዓብዪ ልምዲ ፈጢሩ፣ ናይ ህዝቢ ትግራይ ህልውና ከረጋግፅ ዝኽእል ጉልበት ዝፈጠረ ናይ ህዝቢ ትግራይ ሃፍቲ፣ እዚ ንክብትን፣ እዚ ንኸናሹ፣ እዚ ንኸመራስሕ፣ መልሓሱን ኣፉን ዝዝልዝል ዝኾነ ሰብ ብህልውና ህዝቢ ትግራይ ዝቕልድ እዩ። መድረኽ ሰላም የድልየና እዩ፣ ሰላም የድልየና እዩ፣ ሰላም እሺ። ሰላም ዝመጽእ ከምዚ እንትንእከብ እዩ። ሰላም ዝመጽእ፣ ሰላም እንትመጽእ ናይ ጸጥታ ተቋማትና እንትንሕሉ እዩ። ሰላም ዝመጽእ ምስ ህዝብና ተራዳድና ሰናይ ምምሕዳር ኣንጊስና ይህን ይህን ኢልና ቀበሌ ድያ፣ ጣብያ ድያ፣ ወረዳ ድያ፣ ዞባ ቀጥ ክትብል ከላ እዩ። ሰላም እትመጽእ፣ በቃ እዚኣ ሰላም እትመጽእ ነንባዕልና ክንደማመጽ ከለና ከምዚ እዩ። ሶ ሰላም ዘምጽእ እቲ ሕጂ እንገብሮ ዘለና። ተተበታቲንና ሰላም ሰላም ኢልናማ ተወዲኣ። ክሳብ እዮም ዝደልዩ ንሶም። በታቲኖምና ክቐርዩ እዮም። ሶ ኩላህና ሓሲብና በብውዳበና ሰላምና ሕጋዊ ክኸውን ንደሊ ኢና። ንሕና ተመሊስና ናብ ውግእ ክንኣቱ ከመይ ጌርና ሕሰብዎ። ሰራዊት ዘለና ኣመራርሓ ይኹን መንግስቲ ዝመርሑ ይኹን ውድብ ዝመርሑ መን እዩ? ብኹናትስ ደቅና መሓዙትና ተሰዊኦም ምሳናስ ደቅና ሰዊእናስ እንደገና ደቂ ደቅና ክነስውእ ኣይንሓስብ፣ ኣይንደልዮን። ብታሪኽ ከይንሕተት ሕዚ ዘለና ወለዶ ማንም ኣብዚ ዘሎ ሰብ ኣይነብርን እዩ። ብታሪኽ ከይንሕተት ሓደራ፣ ብታሪኽ ከይንሕተት ነዚ ወለዶ ዝምጥን ንዝቕጽል ትግራዋይ ንሕልፍ። ይከኣል፣ ይከኣል፣ ይከኣል ኢሉ ትግራዋይ እንትሓብር ተሎ ዘምፀ ለውጢ ስለ ንፈልጥ። መጨረሻ ንደቂ ኣንስትዮ ተጋሩ እግዚኣብሔር የኽብረልና። ኣድሚቅክንኦ እዚ ኣኼባ እዚ እውን ኩሉ ግዜ እውን ገጠር ንኺድ ከተማ። Thank you። መጨረሻ መናእሰይ ተጋሩ ሓደራ። በዚ ኣጋጣሚ እዚ ይዕበ ይንኣስ ዕድል ረኺብኩም ኣለኹም፣ ተማሂርኩም ኣለኹም። ኣብዚ መኸተ ግቡእ ኣስተዋፅኹም ዝተዋፃእኹም ጀጋኑ ኢኹም። ሶ ፀፅቡቑ ናይ ወለድኹም ሓዙ፣ ሕማቑ ባዕልኹም መለልዩ። ፀፅቡቑ ፈሊኹም ንቕድሚት ክትከዱ ኣብ ጎንኹም ኣለና። ተዓድሉ ሓደራ። የቐንየለይ። ክደግማ እየ፣ ጀነራል ኮነሬል ኣይኮነን ዲፋይን ዝገብረና። ተጋደልቲ ኢና ትማሊ እውን፣ ሎሚ እውን ተጋደልቲ ኢና፣ ጽባሕ እውን ተጋደልቲ ኢና፣ ክንቅጽል ኢና ምስ ህዝቢ ትግራይ። ሶ ንሕና እውን ከም ተጋደልቲ ኣብ ጎድኒ እዚ ህዝቢ እዚ ምዃንና ዘይምግባርና እዩ ዘሕፍር እምበር፣ ምግባርና ደኣ እንታይ ጣጣ ደለና እዩ? ኣብዛ መሬት እዚኣ ተወሊድና ዓቢና፣ መን ድዩ ጀነራል ኮነሬል መን ድዩ? ሓደ ሓደ ግዜ ሲ ባህላዊ ጀነራል ክብሉ ከለዉ ኣነ ይሕጎስ እየ። ሶ ኤቭሪባዲ ትግራዋይ ጀነራል እዩ ማለት እዩ። ናይ ህዝቢ ትግራይ ናይ ጀነራልነት ባል እዩ። ያ ንሕና እኮ ጀነራል ዝኾንና ሓቂ ዘይዛረበኩም። ኣብ ወርዒ ኣብ ደጀና ዝተምሃርናዮ ሚሊተሪ ሳይንስ ሒዝና ኢና ንህዝቢ ትግራይ ኣብ ጎኒ ደው ኢልና። ኣነ ኣዲስ ኣበባ ከይደ ዝወሰድኩ ሓንቲ ነገር የለን። በቃ ግልፂ እየ ዝዛረብ ዘለኹ። ናይ ህዝቢ ትግራይ ናይ ምውጋእ ብቕዓት ሳይንስ ኣብ ነፍሲ ወከፍ ትግራዋይ ኣሎ ማለት እዩ። ሶ ባህላዊ ጀነራል እንተኢሉ ተመሊሱ ናይ ባዕሉ ባሉ እዩ ዝቐትል። የስ፣ ኣም ባህላዊ ጀነራል ናይ ህዝቢ ትግራይ ግደፈቱ፣ ናይ ማእኸል ጀነራል ኣብዚ ኣይኮነ። ሶ ንሕና እውን ኣብ ጎድኒ ህዝቢ ትግራይ ደው ምባልና ምስ መዓት ፀገምና ንኾርዕ፣ ክንምልኦ ከዓ ህዝቢ ትግራይ ብዝደልዮ መንገዲ ህዝቢ ትግራይ ዘተሓባብር መንግስቲ እና ነቲ መንግስቲ ዝመርሕ ፓርቲ ብዘቐምጦ ኣቕጣጫ ህዝቢ ትግራይ እንዲ ማእኸልና ሰብ ናይ ህዝቢ ትግራይ ድልየት ኮና ሳዕ መወዳእታ ኣለና። ኣብዚ የማን ፀጋም ዝብል እንተሃልዩ፣ ኣም ሶሪ፣ ምንም ምግባር ኣይከኣልን። ንመኻኸር። ኣነ እዞም ሕጂ ወፂኦም ዘለዉ ኣሕዋትና ተተመለሱ ፅቡቕ ክምለሱ ኣለዎም። ንፅዕር እውን ኣለና። ክሳብ ሕዚ ናብ ውግእ ዘይኣተና እውነይ ክትፈልጥዎ ብግልፂ እኮ ብቐዳማይ ብራያን ብወጅራትን በዚ ብኣራጉረን መፂኦም ምሸት ተኣኪብና ፍስሃ ወዲ ወረደ እውን ነይሩ ይመስለኒ ሻው፣ ግን በዚ ካልቲ ወታደራዊ ኮማንድ ተኣኪቡ ንሃቱ እውን ዳይሬክሽን እዩ። በፍጹም እታ ውግእ ከይትጅመር ከጅምሩና እዮም ደልዮም። በፍጹም እዚኣ ጠጠው ነብላ ኢልና ሽማግለ ልኢኽና ከይትዋግኡ ኣሃዱታት ኢልና እቶም ብቐረባ ዝመርሑ ነበሩ ንመዲድ እውን ስርየስ ዝኾነ መምርሒ ሂቦም ካብኡ ተረዳዲእና ተመሊሶም ከይዶም። ክንወዓም እንተንደል ደኣ 30 40 በብኸባቢኡ ዝመፁ ንምውቃዕ ከመይ ገይሩ ይጠፍአካ? ሶ ንሕና እውን ክንዲ ዝተኻእለ መጠን ካብ ውግእ ወፃእ ክትፍታሕ ኢና ንፅዕር ዘለና። ብዋናነት ግን ህዝቢ ትግራይ ይፅዓር ይመለሱ። ምክንያቱ ብዙሕ እንተኣሽሙ እዩ ዘለዎም። ገሊኦም ኮነ ኢሎም ብደንቢ ተዓሲቦም ክዛዕምዛዕ ዝኸዱ ኣለዉ። ዝበዝሑ ደንገርገር ኢሎም እዮም ብምድንጋር ዝኸዱ እዮም ዝበዝሑ። ገለ ገሊኦም ከዓ ኢኮኖሚክ ፀገም ሃልይዎም ኣፍቲን ኣፍቲን ምርጋፅ እውን ኣሎ። ሶ እቶም ኮንሸስ ዝኸዱ ውልቀ ሰባት ናይ ባዕሎም ጉዳይ። እቲ ዝበዝሕ ግን ብርግፀኛነት ክመፅእ ዝኽእል እዩ። ሶ ንፅዓር፣ ንፅዓር፣ ይመለሱ። ተመሊሶም ከመይ ማነጅ ንግበሮም ናይ ባዕሉ ፕላን ኣለዎ። ብኡ ማነጅ ይግበሩ ኣካል ህዝቢ ትግራይ እዮም። ስለዚ ኣብኦም ዝተፈለየ ፅልኣት ከምዚ ግዛዕምዛዕ ኣይኮነን። ዝኸኣልናዮ ኩላህና ንፅዓር በዚ ኣጋጣሚ እዚ ክብል ሀገራችን ኢትዮጵያ ለተባበሩት መንግስታት ድርጅት ኤርትራን በማስመልከት ሁለተኛ ደብዳቤ ልካለች። ደብዳቤውም ባጭሩ ኤርትራ መንግስት ህወሓትን ጨምሮ ሌሎች በክልሉ የሚንቀሳቀሱ ታጣቂዎችን እየደገፈች ኢትዮጵያን ሉዓላዊነት የተዳፈረች መሆኑን፣ ኢትዮጵያም ይህን በሉዓላዊነቷ ላይ የሚደረገውን እንቅስቃሴ ለማስቆም ህጋዊ፣ ሞራላዊና ተፈጥሯዊ መብቷን ትጠብቃለች የሚል። ንኺድ ናብ ህልው ኩነታት። ኲናት ኣሎ ዝብል ፕሮፓጋንዳ ኣሻቒሉካ ዝቐነየ ድማ ቀጥታ ንባበይ ክነግረካ። ሓዝ። ኢንሳ ድማ ንኣብይ ተርጉምሉ። ክሳዱ ስጋብ ዝነቅጽ ቀኒኑ ከም ዝከታተለኒ ኣረጋጊጸ ኣለኹ። ኣብቲ ፈለማ ሬድዋን ሑሴን እንዳተጻረፈ፣ እንዳሰሓቖ ከም ዋዛ ክከታተልዎ ነይሮም ንስራሐይ። ኩነታት ጽምዶ ግብራዊ ምስ ኮኖምን ዘዝነደቕዎ እንዳፍረስኩሎም ክኸይድ ምስ ጀመርኩን ግና ከም ስርዓት እዚ ኢሳያስ ኢሉ ኢኽዎ ብዕቱብ ተኸታተልዎ ዝብል ቀጢን ትእዛዝ ወሪዱ ዝኽፈል ትርጅማን ተቖጺሩለይ ይርከብ። ስለዚ ኣነ ኣብ ኣራት ኪሎ ኣክቲቪስት ዘይኮንኩ ስራሕ ኮይነ ኣለኹ ማለት እዩ። እንቋዕ ሓጎሰና። ኣነ ዘቐምጦ ድማ እንሆ። እቲ ክውን ሓቂ ኣብይ ንግዳማዊ ኲናት ከካይደሉ ዝኽእል ቁመና የብሉን። እንተፈተነ ድማ ሓንሳብን ንሓዋሩን እዛ ብጽውጽዋያዊ ታሪኽ ትልኽ ክትብል ዝጸንሐት ኢትዮጵያ ተማሊእዋ ክቕበር እዩ። ወደሓንኩም፣ ኲናት የለን። እዚ ባሕሪ ኣይድፈርን እዩ፣ ዋርዲኡ እናሃልኩም ትብል ስእሊ ክጋብዘኩም። ሎማዓንቲ ዝነበረና ምድላው ኣብዚ ዛዚምና ኣለና። እዚ ምድላው ከም ዝተመቸወኩም ኣይጠራጠርን እሞ ኩላትኩም ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ይምነየልኩም። ቻው።